ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ናይ ሎማዓንቲ ትምህርቲ ከዓ መቐጸልታ ናይቲ ጀሚርናዮ ዝቐነና ትምህርቲ እዩ። ብዛዕባ ወርድ ኢና ክንቅጽል። ሻድሻይ ክላስ ሒዘልኩም መጺአ ኣለኹ። ናብኡ ከብለኩም። እምበኣር ከምቲ ልሙድ ኣብ ድራይቭ እየ ዘለኹ ማለት እዩ። ናብታ ፎልደረይ ከይደ ወርድ ቱቶርያል ሓድሽ ወርድ ክኸፍት እየ ማለት እዩ። ንሎማዓንቲ መስርሒ ትኾነና። ኣብዚኣ መጺአ ኒው ኢለ፣ እዚ ኣብ ኩሉ እቲ ክላሳት ዝሓለፈ ካቨር ጌርናዮ ነርና ኢና፣ ከመይ ጌርካ ሓድሽ ዶክሜንት ትኸፍት ማለት እዩ። ጂ መጺኣትለይ ኣላ። ሎማዓንቲ እንታይ ሻድሻይ ክላስ እዩ፣ ሻድሻይ ወርድ ቱቶርያል እዩ። ሻድሻይ ወርድ ቱቶርያል ኢለ ሽም ሂበ ኣለኹ። ንሕጂ ዝኾነኒ ጽሑፍ ከዓ ካብ ኢንተርነት ከምጽእ እየ ማለት እዩ። ሕጂ ንኣብነት ብዛዕባ ኤርትራ ዝተጻሕፈ ጽሑፍ ካብ ኢንተርነት ነምጽእ። ኤርትራ ኢለ ጉግል ሰርች ገይረ ማለት እዩ። እዛ ቀዳማይ ዝመጸትለይ ክሊክ ገይረ። ጀስት ንእሽተይ ጽሕፍቲ እየ ደልየ ንሎማዓንቲ መላመዲ ትኾነኒ ማለት እዩ። ንኣብነት እዚኣ ንውሰዳ፣ እዛ ቀዳመይቲ ዘላ። ሰሌክት ገይረ ኮንትሮል C ገይረ ኣለኹ። ኣብዚኣ መጺአ ኸዓ ኮንትሮል V ማለት እዩ። ኦ፣ ይቕሬታ። ኣብዚኣ መጺአ ኮንትሮል V ማለት እዩ። ያ። ሕጂ ጽሑፍ ወሲደ ኣለኹ ማለት እዩ። ንኣብነት ሕጂ ገገሊኡ ሰማያዊ ሕብሪ ገለ ኣሎ። ሓደ ክኾነልና መታን ንብምሉእ ሰሌክት ጌርና ጸሊም ሕብሪ ንሃቦ። ሓደ ክኸውን ማለት እዩ። ኦኬ፣ ጽቡቕ። ሕጂ ኣብዚአን ኣለዋ ቁርትለይ ቱልስ ካቨር ዘይገበርናየን፣ ኣብዛ ፋይል ዘለዋ ቱልስ ከዓ ሎማዓንቲ ክንመሃረን ኢና ማለት እዩ። ከመይ ንኣብነት this is ማህሌት ፕሮ ዩቱብ ቻነል እንድሕር ኢለ ኣለኹ። ኣብዚኣ መጽየ የዕብይ ከብሎ እየ ቁርትለይ ጽቡቕ ገይሩ ክረኣየና ማለት እዩ። ንሕጂ ንክረኣየና ማለት እዩ። ደሓን 18 ክበ። This is ማህሌት ፕሮ ዩቱብ ቻነል ኢለ ኣለኹ ምሽ? ኣብዚኣ መጽየ ሕጂ ኣንዱ እንድሕር ኢለ፣ ኣንዱ እንድሕር ኢለ መጀመርታ ስለ ዘዕበኽዎ ክተንእሾ እያ ማለት እዩ። ደሓር ሽዑ ክድምስስ እያ ማለት እዩ። ሕጂ ኣጉዲላትላ ኣላ። This is ማህሌት ፕሮ ዩቱብ ቻነል ኣጉዲላትላ ኣላ ማለት እዩ። እቲ ዝደምሰስክዎ እንድሕር ኣጣዒስኒ ሪዱ ይብላ ማለት እዩ። ሪዱ እንድሕር ኢለያ ናብቲ ዝነበረቶ ትመልሰለይ ማለት እዩ። ሕጂ ኣንጻር እየን ማለት እዩ። ኣንዱ ንድሕሪት እያ ትመልሰካ፣ ሪዱ ኸዓ ንቕድሚት እያ ትወስደካ ማለት እዩ። ሕጂ ብኸምኡ ክንሕዘን ክንክእል ኣለና ማለት እዩ። ሓደ ጽሑፍ ጽሒፍካዮ ተጸኒሕካ ኣንዱ እንድሕር ኢልካ ይድምሰስ፣ ሪዱ እንድሕር ኢልካ ኢኻ ከም ብሓድሽ ይምለስ ማለት እዩ። ሕጂ ብኸምኣ ንሓዛ፣ እዚኣ ኣንዱን ሪዱን ማለት እዩ። ኦኬ፣ እዚኣ ጽሕፍቲ ኸዓ ወዲእናያ ኣለና ንበል፣ ፕሪንት ክንገብራ ደሊና። ፕሪንት ክንገብራ እንድሕር ደሊና ኩሉ ግዜ እዛ ናይ ፕሪንት ምልክት እዚኣ እያ። ኣብ ዝኾነ ኸድና ናይ ፕሪንት ምልክት እዚኣ እያ ማለት እዩ። ዋላ ኣብ ኤክሰል፣ ኣብ ወርድ ንሃሉ፣ ኣብ ዝኾነ ንሃሉ ናይ ፕሪንት ምልክት እዚኣ እያ። ነዚኣ ክሊክ እንድሕር ጌርናያ ናብቲ ናይ ፕሪንተር ሴቲንግስ ትወስደና ማለት እዩ። መጀመርታ ትሓተና እንታይ፣ ኣበየነይቲ ፕሪንተር ኢኻ ፕሪንት ክትገብሮ ትደሊ? ኦኬ፣ ኮኔክትድ ላፕቶፕካ ወይ ኮምፒውተርካ ኮኔክትድ ዝኾነ ፕሪንተርስ እንድሕር ኣሎ ኮይኑ ኣብዚ ሽሙ ይመጽእ ማለት እዩ። ኩሉ ፔጅ ዲኻ ትደልዮ ወይ በብሓደ? ንኣብነት ኩሉ ፔጅ ፕሪንት ክትገብሮ እንድሕር ደሊኻ ኦል ትብላ ማለት እዩ። እንድሕር ካብቲ 30 40 ፔጅ 10 ፔጅ ጥራሕ እንድሕር ደሊኻ ኸዓ ካስተማይዝ ትብላ። ካስተማይዝ ምስ በልካያ ካብ ክንደይ ክሳብ ክንደይ ኢኻ ትብለካ ማለት እዩ። ንኣብነት ሕጂ ካብ ፔጅ 10 ዘሎ ክሳብ 15 ዘሎ ግበርለይ እንድሕር ኢለያ ከምዚ ተብለለይ ማለት እዩ። ሕጂ እንታይ ትብለና እዚ? Out of bounds page reference limit is one። ሓንቲ ፔጅ ከላትካስ ከመይ ጌርካ 10 15 ትብል ኣለኻ ትብለኒ ኣላ። ኤኒወይ፣ ሓንቲ ፔጅ ከም ዘላትና ብኡ ቢላ ነጊራትና ኣላ ማለት እዩ። ግን 40 50 ፔጅ እንድሕር ኣለና ኮይኑ፣ ፍሉያት ፔጃስ እንድሕር ቁንጭል ኣቢልና ፕሪንት ክንገብር ተኮይና ኣብዚኣ መጀመርታ ኣብዛ ፔጅስ ኢልና ካስተማይዝድ ንብላ ማለት እዩ። ሽዑ ኣብዚኣ መጺና ኸዓ እተን ዝደለናየን ፔጅ ንጽሕፈን። ኦኬ፣ ሕጂ ደሓን ኦል ንበላ ንሕጂ ሓንቲ ፔጅ ስለ ዘላትና። ኮፒስ ከዓ ክንደይ ኮፒ፣ ንሓንቲ ፔጅ ክንደይ ግዜ ፕሪንት ክገብራ? ንኣብነት ሕጂ ሃንድኣውት ንተምሃሮ ትዕድሎ እንድሕር ኮይኑ ኣርባዕተ ግዜ ኮፒ ክትገብራ ትደሊ ኢኻ ነታ ሓንቲ ፔጅ። ስለዚ ኣርባዕተ ተምሃሮ ተለኻ ሓሓዲኦም ክትቦም መታን ኣርባዕተ ግዜ ፕሪንት ትገብራ ማለት እዩ። ሓንቲ ጥራሕ ንዓኻ ጥራሕ ትድልየካ ተኮይና ኸዓ ዋን ትብላ ማለት እዩ። ከለር ከዓ ትሓተካ፣ ብላክ ኤንድ ዋይት ድዩ ዋላ ከለር ማለት እዩ ትሓተካ ማለት እዩ። እታ ፕሪንተር ሎሚ ዳርጋ ኩለን እዩ ብላክ ኤንድ ዋይት ከለር ዘለዎን ማለት እዩ። ስለዚ ከምዚ ጌርካ ፕሪንት ትገብር ማለት እዩ። ያ፣ ኣድቫንስ ሴቲንግስ እንድሕር ደሊኻ ሞር ሴቲንግስ ናብዚ ኣቲኻ ሴቲንግስ ክትቀይር ትኽእል ኢኻ ማለት እዩ። ንኣብነት ኣብዚ ሕጂ እንታይ ኣሎ? ፔፐር ሳይዝ። ፔፐር ሳይዝ ከዓ እንታይ ዓይነት ፔፐር ሳይዝ እዩ? A3፣ A4፣ A5 ብምሉእ ኣብዚ ኣሎ ማለት እዩ። ፕሪንተርካ ግን ከምኡ ዓይነት ወረቐት ኦልሬዲ ኣቐሚጥካ ኣለኻ ክትብሎ ትክእል ኣለካ። A3 እንድሕር ፕሪንት ክትገብር ኮንካ፣ እታ ፕሪንተርካ A3 እንድሕር ወረቐት ዘይብላ ኮይኑ ኣብ A4 እያ ፕሪንት ክትገብሮ፣ ዋላ ሓደ እንታይ ዝበሃል የብሉን ማለት እዩ። እዚ ክህልዋ ክኽእል ኣለዎ። ፔጅ ፐር ሺት፣ ኣብ ሓንቲ ፔጅ፣ ኣብ ሓንቲ ንኣብነት A4 ድሕር ኮይናስ ክንደይ ፔጅ ኢኻ ተቐምጠላ ትደለኻ ኣብዛ ተብሎ ትኽእል ኢኻ። ማርጅን ዋላ ሓንቲ እዚ ዲፎልት ትገድፎ ትኽእል ኢኻ። ቱ ሳይድድ ካ ሕጂ ንኣብነት ወረቐት ንምቕጣብ መብዛሕትኡ ግዜ መፅሓፍቲ ሲ ብቕድሚትን ብድሕሪትን እዩ ፕሪንት ዝኾኑ ማለት እዩ። ስለዚ ኩሉ ግዜ ከዓ ክንገብር ከለና ብድሕሪትን ብቕድሚትን ክንገብሮ እንድሕር ደሊና ቱ ሳይድድ ኢልና ነዚኣ ክሊክ ንገብራ ማለት እዩ። ያ እዚአን መስላ ናይ ፕሪንተር ማለት እዩ። እዚ ኩሉ ምስ ወዳእና ማለት እዩ ፕሪንት ንብላ ንውድእ ማለት እዩ። ኦኬ፣ ሕጂ ምስ ፕሪንተር ኮኔክት ስለ ዘይኮነ እዛ ላፕቶፕ ካንስል ክብሎ ኢና ሕጂ ማለት እዩ። ያ እዚኣ ናይ ፕሪንቲንግ ከምዚኣ ትመስል ማለት እዩ። እዛ ጎና ዘላ ትሪእዋ ዘለኹም ከዓ A ኮይና ራይት ዘለዋ ከዓ እንታይ እያ? ስፔሊንግ ኤንድ ግራመር ትርእየልና ማለት እዩ። ንኣብነት this is ማህሎት ፕሮ ዩቱብ ቻነል ኢለ ዘለኹ ቻነል ሕጂ ከምዚኣ ጸሓፍ ግን ቻናል እንድሕር ገይራ ከምዚኣ ገይረ ማለት እዩ። ተተጋጌ ካይ ሪኢኹማ እንታይ ገይራትለይ ኣላ? ኣስሚራትለይ ኣላ። ሕጂ ኣብዚኣ መፅየ ክሊክ እንድሕር ገይረ ኩሉ እቲ ጌጋ ዘሎ ኣብዚ ፅሑፍ ብምሉእ ተምፀለይ ማለት እዩ። ሓንቲ ጌጋ ዝረኸበታ እንታይ እያ? ቼንጅ ቻናል ትብል ዘላ ብቻነል ቀይራ ትብለኒ ኣላ። ይቕበላ ደ እዚኣ? ይቕበላ እየ። ምክንያቱ ተጋግየ እየ። እዚኣ A ዘላስ E ክትከውን ነይርዋ። ያ ስለዚ ኣክሰፕት ብላ ማለት እዩ። የዕርያትለይ ማለት እዩ። ስለዚ እዚኣ ኸ ንከምዚ ንጥቀመላ። ሕጂ ኣብ ሓንቲ ፅሕፍቲ ጥራሕ የርእየኩም። ኣብ ብዙሕ ፅሑፍ ከዓ ከምኡ ጌራ ተምፀልካ ማለት። ንኣብነት ሕጂ ብዙሕ ጌጋታት ንግበር። ንኣብነት ሕጂ እዚ ቻነል ዘሎ ቻነል ንግበር። This is our sixth class ዘሎ ሕጂ ክለስ ንግበሮ። ኣብዚ እውን ተጋጊና ኣለና ማለት እዩ። ኤክሰተራ። ሕጂ ኣብዚኣ መፂና፣ እዚ ኣዋር ዘሎ ኸ ኣውት ገይረ ኣለኹ ማለት እዩ። ኣብዚኣ መፂና ሕጂ ስፔሊንግ ኤንድ ግራመር ቸክ እንድሕር ክሊክ ገይረ ቸክ ግበርለይ፣ ስፔሊንግ ግራመርን ቸክ ግበርለይ ተልያ መጀመርታ ምፅያታ ዘላ እታ ቀዳመይቲ ጌጋ ዘላ ማለት እዩ። ቻነል ኣክሰፕት ገብራ ድየ? ቻነል ዘላ ብቻነል ቀይራ ትብለንላ ኣክሰፕት ክብላ እየ። ኣውት ዘላ ኣዋር ክትከውን ኣለዋ ትብለንላ የስ ልክዕ ኣላ ኣክሰፕት ክብላ እየ። ክሌስ ዘላ ክላስ ክትከውን ኣለዋ ትብለንላ ኣክሰፕት ክብላ እየ። ሓንሳብ ሓንሳብ እውን እዚ ሳጀስት ዝገብረልና ዘይንደልዮ ክኸውን ይኽእል እዩ። ስለዚ ናብቲ ንደልዮ ክንዕርዮ ንኽእል ኢና ማለት እዩ። ግን ኣብዚ ሕጂ እዋን ግን ኩሉ ልክዕ ኣላ ማለት እዩ። ስለዚ እታ ክሌስ ዘላ ክላስ ክገብራ እየ ማለት እዩ። ወዲአ ማለት እዩ። ኦኬ፣ ሕጂ ኣይተድልየና እዚኣ ካንስል ክገብራ እየ ማለት እዩ። ኦኬ፣ ሕጂ ኣንዱ ርኢና፣ ሪዱ ርኢና፣ ፕሪንት ርኢና፣ ስፔሊንግ ኤንድ ግራመር ቸክ ርኢና ማለት እዩ። ኦኬ፣ ሕጂ let's say ንኣብነት ሕጂ ብዛዕባ ኤትኒክ ግሩፕስ ክፅሕፍ እንድሕር ደልየ እዚኣ ርእስቲ ክህባ ማለት እዩ። እዛ ርእስቲ እዚኣ ግን ፕረሳይስሊ ልክዕ ከምዛ ርእስቲ እዚኣ ክትኮነለይ ደልያ። ሕጂ እንታይ ይገብር? ነዚኣ ከምዚኣ ገይረ ይመርፃ ምሽ? እንታይ ይብላ ኣብዚኣ? ፔይንት ፎርማት። ፔይንት ፎርማት እንታይ? ነዚ ፎርማት ተጠቒመሉ ዘለኹ ነዚኣ የዕበያ ኣለኹ። ኤን ጸሊም ከለር ኣለዋ። ልክዕ ነዚአን ክትህበን እያ ማለት እዩ። ስለዚ ነዚኣ መሪፀ እንታይ ይብላ? ኣብዚኣ መፅየ ፔይንት ፎርማት ብላ ክሊክ ገይረ። ሕጂ ኣብቲ ክሊፕቦርድ ሒዛትለይ ኣላ ማለት እዩ። ነቲ ፎርማት ጥራሕ ሒዛቶ ኣላ ማለት እዩ። ሕጂ ነዛ ፅሕፈት ዘይኮነት ኮፒ ገይራታ ዘላ፣ ነቲ ፎርማት ተጠቒመሉ ዘለኹ እያ ኮፒ ገይራቶ ዘላ ማለት እዩ። ስለዚ ብዚ መፅየ ነዚኣ መሪፀ ኸ ፍንወ ብላ ኣብኣ ከለኹ ይመርፃ ጥራሕ። ሰሌክት ገይረ ፍንዋ ጥራሕ ኣብኣ ከለኹ እንታይ ትብለ ገይራታ ኣላ? ንክልቲአን ብሓደ ዓይነት ፎርማት ሂባተን ኣላ። እዚ ሕጂ ብዙሕ ፎርማት፣ ብዙሕ ሰንተንሳት ወይ ከዓ ብዙሕ ፔጅስ ኣብ ንፅሕፈሉ እዋን ኣገዳሲ ይኸውን ማለት እዩ። ምክንያቱ ሓደ ዓይነት ፎርማት ኣብ ብምሉእ እቲ ፅሑፍካ ማለት እዩ ንክትጥቀም ይሕግዘካ ማለት እዩ። ኦኬ፣ ቀፂልና ንሪኦ ናይ መወዳእታ፣ እዛ ፅሕፍቲ እዚኣ እንድሕር ፅሒፍና ወዲእናያ ኮይና፣ ሼር ክንብላ እንድሕር ደሊና፣ ንኣብነት ሕጂ ኤዲት ክገብረልና ዝኽእል ሓውና ኣለና። ሕጂ እዛ ፅሕፍቲ እዚኣ ቅድሚ ንዝኾነ ሰብ ምርካብና ማለት እዩ፣ ኤዲት ክገብረልና እንድሕር ደሊናዮ እንታይ ክንገብር ኣለና? ኩሉ ግዜ ኣብዚኣ መፂና ሼር። ሼር ምስ በልናያ ኩሉ ግዜ ኢሜይል ናይቲ ሰብ እያ ክትሓተና። ኢሜይል ናቱ ማህሌት ፕሮ ያ መፅያትለይ ኣላ። እዛ ማህሌት ፕሮዳክሽንስ ትብል ዘላ ክሊክ ገብራ ናብ ማህሌት ፕሮዳክሽንስ ይሰዶ ኣለኹ ማለት እዩ። ባይ ዘ ወይ ማህሌት ፕሮዳክሽንስ ክልተ ኢሜይል ስለ ዘለና እየ ካብቲ ሓደ ኢሜይል ናብቲ ሓደ ኢሜይል ዝሰድድ ዘለኹ፣ ኣብዚኣ ከይተደናግረና ማለት እዩ። ኦኬ፣ ሕጂ ከነስተውዕል ዘለና ነዚ ሓውና ወይ ነዚ ሓፍትና ኤዲት ግበርልና ኢልና ኢና ንሰዶ ዘለና። ስለዚ ነዚኣ ኣብዚኣ ዘላ ከም ኤዲተር ሼር ክንብላ ኣለና ማለት እዩ። ከም ቪወር ሼር እንተጌርናያ ግን እቲ ሰብ ከንብባ ጥራሕ ደኣሉ ዝኽእል እምበር ክውስኽ ከጉድል ኣይከተፍቅደሉን እያ። ኤዲት ክገብረልና እንተደሊናያ ግን ወይ ከም ኮመንት ዝገብር ሰብ ሼር ክንገብራ ኣለና ወይ ከዓ ከም ኤዲት ዝገብር ሰብ ሼር ክንገብራ ኣለና። ስለዚ ንማህሌት ፕሮዳክሽንስ እንታይ ዓይነት ፕሪቪሌጅ ወይ ከዓ እንታይ ዓይነት ሓይሊ ንህቦም ኣለና? ኤዲት ንኽገብሩ ነፍቅደሎም ኣለና ኣብዛ ዶክሜንት ናትና ማለት እዩ። ኦኬ፣ ከምዚኣ ገብራ ሰንድ ይብላ ማለት እዩ። ሰንድ ምስ በልኳ ከይዳ ኣላ ማለት እዩ። ናብቲ ከይዳቶ ዘላ ኢሜይል ናብኡ ከይደ ክኸፍታ እየ። ኣብ ማህሌት ፕሮዳክሽንስ ማለት እዩ። መፅያትለይ ኣላ ኣብዚኣ። እንታይ ትብል ኣላ? Six word tutorial, invitation to edit። እዞም ማህሌት.education2፣ እዞም ማህሌት ናምበር 2 ሲ ኤዲት ክትገብራስ ነዚኣ ሰዲዶምልካ ኣለዉ ትብለኒ ኣላ። ኣብዚኣ ኸ ኤዲት እንድሕር ገይረ ኣብዚኣ ኮይነ ማለት እዩ። ኣብዚኣ ኮይነ ኤዲት ዝገበርኩ ኸ ልክዕ ኣብዚኣ ኤዲት ከም ዝኾነ ማለት እዩ። ስለዚ እሶም ኤዲት ክገብሩ ከለዉ ኦንላይን ክርእዮም ይኽእል እየ። ኣብዚ እንታይ ወሲኾም እንታይ ኣጉዲሎም ከዓ ኣብዚኣ ኮይነ ኮፍ ኢለ ክርእዮም ይኽእል እየ ማለት እዩ። ስለዚ ካብቲ ቅድም ንገብሮ ዝነበርና ፍልይ ዝበለ ማለት እዩ። ዳውንሎድ ኣይንገብርን ኢና። ብዙሕ ፕሪንት ከይበልና ክሳብ መፈፀምቱ ዝበፅሕ እቲ ፅሑፍና ማለት እዩ። ኦንላይን ኮላቦሬሽን እንዳገበርና ማለት እዩ። ኦንላይን ኮይና ክልቴና ብሓደ ሼርድ ዝኾነ ፋይል ክልተ ሰባት ኤዲት ንገብር ማለት እዩ። ስለዚ እዛ ፋይል እዚኣ ኣብዚኣ ኮፍ ኢላ ኣላ፣ ናተይ እያ። ማህሌት ፕሮዳክሽንስ ኤዲት ክገብራ ይሕግዙኒ ኣለዉ። ኦንላይን ኮይኖም ኤዲት ይገብሩ ኣለዉ። እንታይ ይፅሕፉ ኣለዉ ኣብዚኣ ኮይነ ክሪኦም ይኽእል እየ ማለት እዩ። ሕጂ ንሓንቲ ፋይል ክልተ ሰባት ኣብ በበይኑ ቦታ ኮይና ኤዲት ክንገብራ ንኽእል ኢና ማለት እዩ። ኣብ ዝመፅእ ክላስና ፅቡቅ ጌርና ካቨር ክንገብሮ ኢና እዚ ማለት እዩ። ንሎማዓንቲ ግን እዚኣ ትኣኽለና እያ ማለት እዩ። ሼር ከመይ ከም ትገብር ርኢና ኣለና። ሰለስተ ዓይነት ኦፕሽንስ ኣለና ኣብ ሼር ክንገብር ከለና። ከም ኤዲተር ኣሎ፣ ይቕሬታ፣ ከም ኤዲተር ኣሎ፣ ከም ኮመንተር ኣሎ፣ ከም ቪወር ኣሎ፣ ርኢና ኣለና። ሕጂ ኣብ ዝመፅእ ግን ፅቡቅ ጌርና ከመይ ጌርና ክልተ ሰባት ኣብ ሓደ እዋን ንሓንቲ ፋይል ኤዲት ይገብርዋ ክንሪኦ ኢና ማለት እዩ። እምበኣር ሎማዓንቲ ኣብ መወዳእታ ሓንቲ ነገር ከርእየኩም ደልየ ዘለኹ፣ ከመይ ጌርካ ንኮምፒውተር ትዛረባ፣ እቲ ተዛረብካዮ ከዓ ትፅሕፈልካ ማለት እዩ፣ ወይ ከዓ ቮይስ ታይፒንግ ኢልና ንፅውዖ ማለት እዩ። ኣብዚ ቀረባ እዋን ዝተኣታተወ ኣብ ጉግል ዶክስ እዩ ማለት እዩ። ሕጂ ናብኡ ንምኻድ ቱልስ ንበላ፣ ቮይስ ታይፒንግ። ሕጂ ኣነ ዋላ ሓደ ይገብርኒ፣ ካብ ኪቦርድ ኢደይ ኣለየ ኣለኹ፣ ክዛረባ ጥራሕ እየ፣ ንሳ ከዓ ክትፅሕፈለያ ማለት እዩ። ንሕጂ እንግሊሽ እየ ክዛረባ ማለት እዩ እምበር ብዙሕ ብዙሕ ዓይነት ቋንቋታት ክትዛረባ ትኽእል ኢኻ። ትርእይዎ ኣለኹም፣ ብምሉእ እዚ ቋንቋታት እዚ ትዛረብ እያ ማለት እዩ። ኦኬ፣ ንሕጂ ግን እንግሊሽ ከም ትፅሕፈለይ ክገብር እየ ማለት እዩ። ኦኬ፣ ሬዲ ኮይነ ኣለኹ። ነዚኣ ክሊክ ክገብር እያ፣ ቀያሕ ክትከውን እያ። Hello everyone. We have just completed the sixth class. See you in the next class. Yeah. ስለዚ ከም ዝረኣኹሞ ኢደይ ካብ ኪቦርድ ኣለየ ጸኒሐ፣ ኣለዮ ክዛረብ ጸኒሐ ማለት እዩ። እቲ ተዛረብክዎ ብምሉእ ኸ ክጽሕፈለይ ጸኒሓ። እንታይ ኢለያ? Hello everyone, we have just completed the sixth class. See you in the next class. Of course ኮማ ኣይትገብረልካን እያ፣ እቲ ፓንክቹዌሽን ማርክስ ወይ ከዓ እቲ ስርዓተ ነጥቢ ኣይትብለልካን እያ፣ ግን እቲ ጽሑፍ ከምዚ ጌራ ትጽሕፈልካ ማለት እዩ። እሞ ንሎማዓንቲ ሒዝያ ዝነበርኩ ትምህርቲ እዚኣ ትመስል ነይራ ማለት እዩ። ርድእቲ ነይራ ክትከውን ተስፋ ይገብር። ሕቶታትኩም ከምኡ እውን ሃናጺ ርእይቶታትኩምን ነቐፌታታትኩምን ብኢሜይል ማህሌት.edu@gmail.com ኢልኩም ክትጽሕፉልናን ኣብ ኮመንት ሴክሽን እውን ሕቶን ርእይቶን ክትገድፉልናን ብትሕትና ንሓትት። ኣብ ቀጻሊ ብኻሊእ ስራሕ ብኻሊእ መደብ ክሳብ ንራኸብ፣ ሰላም ቅነ። ቻው።